ዝተፈላልዩ ኩርናዓት ዓለም ብምዃን ምስ ጄስትሪ ዘለኹም ዝኸበርኩም ተኸታተልትና ሩሑስ ቀዳመ ሰንበትን ከም ድማ ብርሃነ መስቀልን ሕሊፍኩም ክትኮኑ ካብዚ ካብ ስቱዲዮና ሰናይ ትምኒትና ንገልጽ ንሎሚ ዝተዳለዉ ዓበይቲ ምዕባለታት እዞም ስዕብዮም ሰራዊት ኢትዮጵያ ደብዳብ ድሮን ኣብ ከተማታት ክልል ኣምሓራ መቐጻሉ ተገሊጹሎም ኣብ ሳንቃ ዝተኻየደ ደብዳብ ድሮን ኣብ ውሽጢ ሕክምና ዝነበሩ ውግኣት ፋኖ ከም ዝተቐተሉን ተገሊጹሎም ፋኖ ዝኸፈቶ መጥቃዕቲ ናብ ሰሜን ኤርትራን ትግራይን ዝግስግስ ሰራዊት ንምዕጋት ምዃኑን ተሓቢሩሎም ሕወሓት ህዝቢ ትግራይ ብሰላሕታ ይጸንት ኣሎ ክብል ኣብ ዝሃቦ መግለጺ ናብ ዓለም ናይ ስምዕታ መግለጺ ሕሊፎም ፌደራል ዕጡቃት መልሚሉን ኣሰልጢኑን ዜጋታት ትግራይ ኣብ ምቕታል እውን ተዋፊሩ ክብል ክስ ኣቕሪብሎም ሰራዊት ኢትዮጵያ ንዓሰብን ቀይሕ ባሕርን ክመውት ድልው እየ ክብል መግለጺ ዝሃበ ኮይኑ ነዛይ ትገብሮን ዝብሉን ኩሎም ባንዳታት እዮም ክብል ኣብ ዕላው ገጹ ሓቢሩ ንኤርትራ ብምውራር ዓሰብ ንምሓዝ ምድላው ዝገለጸት ሰራዊት ቀይሕ ባሕሪ ኣጀንዳ ዓለም ክብል እውን ገሊጹሎም ዕጡቕ በመኪና ናብ ቤተ ክርስቲያን ብምእታው ተኽሲ ብምኽፋቱ ብውሕዱ 4 ሰባት ክመቱ ከለዉ ካልኦት ሓያሎ ምቕሳሎም ተገሊጹሎም እቶም ኣመንቲ ኣብ ጸሎትን ከለዉ እቲ ጭካነ ከም ዝበጽሖም እውን ተረጋጊጹ እዚ ጄስትሪም ሰራዊት ምክልኻል ኢትዮጵያ ወግዓዊ ማሕበራዊ መራኸቢታት ገጹ ኣብ ዘካፈሎ ጋዜጣዊ መግለጺ ሰራዊት ኢትዮጵያ ጉዳይ ቀይሕ ባሕሪ ኣብ ኣህጉራዊ መድረኽ ኣጀንዳ ኢትዮጵያ ምዃኑ ከም ዝሕጎሶን ንዝተልእኾ ዝክውን ምግባር ድማ ዝግባእ መስዋዕቲ ከም ዝኸፍል ገሊጹሎም ኢትዮጵያ ብፍቓድና ንሞተላ ኣዚና ንፈልጣ ሃገር ኣብ ትሕቲ ዝብል ኣርእስቲ ወታደራት ኢትዮጵያ ሃገራዊ ረብሓ ኢትዮጵያ ንምርግጋጽ መስዋዕቲ ካብ ምኽፋል ድሕር ከም ዘይብሉ ናብ መግለጺ የካቲቱሎም ካብዚ ሓሊፉ ዝበለት መግለጺ ሰራዊት ሓይልታት ምክልኻል ኢትዮጵያ ሕቶ ቀይሕ ባሕሪ ብግልጺ ኣብ ሃገራዊ መድረኽ ምቕራቡ ከም ዝሕጎሶን ዓሰብን ቀይሕ ባሕርን ናይ ኢትዮጵያ ይኮነን ኢሉ ዝማጎት ድማ ባንዳ ይኽብል ይገሊጹ ዘሎም ይኹን እምበር እቲ ሰራዊት መዓስን ኣበየን ብኸመይን ቀይሕ ባሕሪ ኣጀንዳ ሃገራዊ ማሕበረሰብ ዓለም ኮይኑ ብዝርዝር ዘይጠቐሰ ኮይኑ ኣብ ሰሙን እዚ ኣብ ኒውዮርክ ካብ ዝተኻየደ መበል 80 ሓፈሻዊ ጉባኤ ሕቡራት ሃገራት መደረ ዝሃበ ፕረዚደንት ኢትዮጵያ ናብ ባሕሪ ምብጻሕን ኢትዮጵያ ንህልውና ሕቶ ምዃኑ ገሊጹ ምንባሩ ዝፍለጥ ኮይኑ ኤርትራ ብልኣላውነታ ከም ዘይትዋገ መልሲ ምሃባውን ይዝከር እዩ እቲ ካብ ሰራዊት ሃገር ዝወፀ መግለጺ ጉዳይ ዓሰብን ቀይሕ ባሕርን ንልዕሊ 30 ዓመታት ንኢትዮጵያ ቃንዛ ኮይና ከም ጸንሐን ናይ ዕብየት ታሪኻ ዘጉደለ ንጸጥታን ቁጠባት ሃገር ዝሓለኸ ኣጀንዳ ምዃኑ ብምሕባር ዳግማይ ምምላሱን መስዋዕቲ ተዳልዩ ከም ዘሎ ይገሊጹ ጉዳይ ቀይሕ ባሕሪ ከምኡውን ጉዳይ ዓሰብ ብዝኾነ መነጽር ሕቶ ምቕራብ ጌጋ ኢልካ ክትማጎት ምፍታን ካብ ባንዳ ምዃን ሓሊፉ ማይ ዘይሕስነ መጎተይ ዝወሰኽ እቲ ሰራዊት ገዛ ሰልፊ ብልጽግና ኢትዮጵያ ናብ ቀይሕ ባሕሪ ንምምላስ ከካይዶ ንጸንሐ ጎስጓስ ብመስዋዕቲ ከም ዘሰንየውን ወሲኹሎም ኤርትራ ነቲ ኣብ ክልል ኣምሓራ ኢትዮጵያ ዝካየድ ዘሎ ደማዊ ኩናት ሓዊሱ ኣብ ትግራይን ዓፋርን ኢድ ምትእታው ተካይድ ከም ዘላ ኢትዮጵያ ትኸስስ ኮይና ኣምባሳደር ለንጮ ኣብ ዝሓለፈ ግዜ ከም ዝገለጾ ሕወሓት ንኩናት ይዳሎ ከም ዘሎን እቲ ኩናት ተጀሚሩ ድማ ኢትዮጵያ ክሳብ ዓሰብ ብምእታው ቀይሕ ባሕርን ምቁፅጻር ከም ትሰርሕ ገሊጹ እምበር ይዝከር እዩ ብዘይካ እዚ ኣብ ውሽጢ ምክልኻል ሰራዊት ኢትዮጵያ ኣብ ዝሓለፈ ሰሙን ክልተ ወታደራዊ ጀነራላት ብዛዕባ ቀይሕ ባሕሪ ክዛረቡ ዝተሰምዑ ኮይኖም ሜጀር ጀነራል ተሸመ ገመቹ ዓሰብ ኣካል ኢትዮጵያ ምዃኑ ናይ ኤርትራ ረፈረንደም ክካየድ እንከሎ ርእሰ ምምሕዳር ምንባራን ዝነበረ መሰጋገር መንግስቲ ኢትዮጵያ ሕሊፉ ክህባ ሕጋዊ ይኮነን ኢሉ ከም ዝተማጎቱ እውን ይዝከር እዩ ኤርትራ ነቲ ስጉምቲ ከም ኣዋጅ ኩናት ከም እትሪኦን ኣብ ዝቐረበ እዋን ድማ ነቲ ጉዳይ ናብ ቃልቦ ማሕበረሰብ ዓለም ከተብጽሖ ከም ዝጀመረ ዝፍለጥ ኮይኑ ኣብ ሰሙን እዚ ኤምባሲ ኤርትራ በአዲስ አበባ ኤርትራ ብዛዕባ ልዕላውነት ሓሊፋ ንምሃብ ንዘተድልውቲ ከም ዘይኮነት ምግላጹን ይዝከር እዩ ሓይልታት ፋኖ ከተማታት ንምቁፅጻር ከቢድ ጻዕሪ ኣብ ዘካይደሉ ዘሎ ግዜ ደብዳብ ድሮን የጋጥሞ ከም ዘሎ ተገሊጹ ኣብ ሰሜን ኢትዮጵያ ምስ ከተማ ወልድያ ብዝዳወብ ከባቢታት በተደጋጋሚ መጥቃዕቲ ሰብ ኣልቦ ነፈርቲ ከም ዝተፈጸመውን ማዕከና ዜና ኢትዮጵያ ይገልጸን ከተማታት ሳንቃ ጃርሳ በርን ካብተን በት መጥቃዕቲ ሰብ ኣልቦ ነፈርቲ ዕላማ ዝተገብረለን ከባቢታት ምዃነን ዝተገለጸ ኮይኑ ኣብ ሳንቃ ዝተባሃለት ከተማ ኣብ ልዕሊ ተወጊኦም ኣብ ሕክምና ዝነበሩ ኣባላት ፋኖ ዝተኻየደ ደብዳብ ድሮን ብዙሓት ካብኣቶም ተቐቲሎም
ተባሂሎም ኣለዉ መጥቃዕት ፋኖ መቐጽልታ ናይቲ ካብ ዝሓለፉ 2 መዓልታት ጀሚሩ ልዕሊ 770 ወታደራት መንግስቲ ቀቲለሉ ዝበሎ ስርሒት ኮይኑ እቲ ኩናት ኣብ ዝተፈላለዩ ከባቢታት ወሎ ብሰፊሕ ይቕጽል ከም ዘለዎን ተገሊጹ ኣብ ሰሜናዊ ምብራቕ ዝያዳ መጥቃዕቲ ዝካየድ ዘሎ ነቲ ናብ ሰሜን ደቡብ ትግራይን ኤርትራን ዝግስግሳ ጽዋርን ሰራዊትን ኢትዮጵያን ምዕጋዝ ዕላምኡ በትግራይን ኤርትራን ዝድገፍ ስርሒት ምዃኑ ዝገልጹ ተንተንቲ ኣብ ልዕሊ ሰራዊት ኢትዮጵያ ዝካየድ ዘሎ ድብያ ከቢድ ስዕረት ይበጽሕ ከም ዘለዎ ተገሊጹ ሰራዊት ኢትዮጵያ ትማል ሰንበት ካብ ርእሰ ከተማ አዲስ አበባ ንሰሜን ኣስታት 520 ኪሎ ሜትር ርሒቓ ትርከብ ከተማ ወልድያ ኣብ ዝርከብ ክልተ ቦታታት ብሰብ ኣልቦ ነፈርቲ መጥቃዕቲ ምክያድ ስዒቡ ኣብ ልዕሊ ዕጡቓት ጉድኣት ምውራዱን ሰላማዊ ሰባት ኣካል ናይቲ ሰለባ ከም ዝኾኑን እውን ተፈሊጡሎም ቀዳማይ መጥቃዕቲ ኣብ ጃርሳበር ኣብ ጥቓ ከተማ ወልድያ ክኸውን እንከሎ እቲ ካልኣይ ድማ ካብታ ከተማ ንምዕራብ ኣስታት 10 ኪሎ ሜትር ጥራይ ርሒቓ ብትርከብ ከተማ ሳንቃ ምዃኑን ፋኖ ገሊጹ መግለጺ ብሄራዊ ሓይሊ ምሓራ ፋኖ ኣብ ሳንቃ ኣብ ዝርከብ ማእከል ጥዕና ብዝተፈጸመ መጥቃዕቲ ሰብ ኣልቦ ነፋሪት ካብቶም ግዳያት ሓካይ ምዃኖም ብምሕባር ዝበጽሐ ጉድኣት ከም ዘሎ ኣሃስካይ ጠቐሰ ዝገለጸ ኮይኑ ምንጭታት ከም ዝሕብሮ ግን ብዙሓት ጉድኣት ናይቲ ዕጡቕ ጉጅለ ምቕታሎም ተረጋጊጹ ዘሎ ከምኡውን ፋኖ ኣብ ወልድያ ልዕሊ 10 መጥቃዕቲ ሰብ ኣልቦ ነፈርቲ ከም ዘጋጠመ ዝሓበረ ኮይኑ ብኣንጻሩ ምምሕዳርታ ከተማ ወልድያ ብዝምልከት ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሰላም ምህላዋን ዝተፈጸመ መጥቃዕቲ ከም ዘየለን ይገሊጹ ዘሎ እዚ መጥቃዕቲ ሰብ ኣልቦ ነፈርቲ ሓይልታት ኢትዮጵያ ኣብ ከባቢ በቆሎ መነኪያ ጎራብቲ ከባቢታትን ምስ ፋኖ ብዝተፈጥረ ውግእ ከቢድ ክሳራ ድሕሪ ምግባሩ ድሕሪ ሂደት መዓልታት ዝተፈጸመ ኮይኑ ሓይልታት ፋኖ ልዕሊ 770 ሰራዊት ኢትዮጵያ ብምቕታል ካልኦት 280 ወታደራት መንግስቲ ድማ ማሪኻዮም ክብል ኣብ ማሕበራዊ መራኸቢ ድሕሪ ምዝርግሑ ብደቡብ ወልድያ ሓያል ህላዊ ሓይልታት ፋኖ ኣብ ከባቢ ውጫለን ከተማ ወርጌሳን ኣብ ጎኒ መስመር መንገዲ ወልድያን ደስያን ምህላዎም ተረጋጊጹሎም ሕወሓት ኣብ ልዕሊ ትግራይ ሰላሕታዊ ጆኖሳይድ ይቕጽል ከም ዘሎ ብምሕባር ማሕበረሰብ ዓለም ነጽንተት ከብቅዕ እጃም ክዋጻ ይጽዋዕ ኣለኹ ክብል ገሊጹሎም ኣብ ማእኸል መዕቆቢ ተመዛበልቲ መቐለ ወዲ 1 ዓመትን 4 ወርሕን ዕሸል ናውድ ሃይለስላሴ ብኣራዊት ህይወቱ ምሕላፉ ስዒቡ ዝተሰምዕ መሪር ሓዘን ድሕሪ ሰሙን ዝገለጸ ሕወሓት እዚ ኣብ ማእኸል መዕቆቢ ተመዛበልቲ ወገናት ዘጋጠመ ዝሕዝንን ዘስካሕክሕን ሓደጋ ህይወት ወገናት ኣብ ከመይ ዝበለ ዝተሓላለኸ ጸገማት ጥሒሉ ከም ዘሎ ብግልጽ ዘርኢ ክብል እውን ገሊጹ ኣሎ بمسار السمع بريتوريا تمازابلت وغنا زاغيتنا مربوتم كملوس يغبا نيرو زبل حوحات تخونغن منغسي ኢትዮጵያ ኮነ ልብዛቀጽሎ ዘሎ ሰላሕታው ጆኖሳይድ ምኽንያት ናብ ቤቶም ካይተመለሱ በሕማምን ጥሜትን ቁርን በብዕለቱ ካብ ዘጋጥሞ ሞት ሓሊፉ ሕጂ ድማ 5 ዓመት ኣብ ዘገልገለ መዕቆቢ ኣራዊት ዕሸላት ካብ ሕቅፋ ኣድዮም ኣብ ዝምንጥለሉ ኩነታት በፂሕሎ ክብሉን ሓቢሩሎም ማሕበረሰብ ዓለም ብፍላይ ድማ ዛተይታ ኣካላት ሰምዕ ፕሪቶሪያ ክትግበር ካብኦም ትጽቢ ዝግበር ኩሉ ክፍጽሙ ሕወሓት ኮነ ህዝቢ ትግራይ ተረጋጋሚ ጻውዒት እኳ ተቕረቦም ዛጊ ዝኾነ ይኹን ተግባራዊ ምንቅስቃስ ብዘይ ምህላው መንግስቲ ኢትዮጵያ ነቲ ዛተው ውዕል ንጎን ገዲፉ ሞትን ስቃይን ህዝብና ዘሽካዓለሉ ሃዋሃው ክፈጠር ኣኽኢልዎ ክብሉን ከሲስሎም መንግስቲ ኢትዮጵያ ብዛተው ውዕል መሰረት ወረርቲ ሓይልታት ኣባይቲ ተመዛበልቲ ወገናትና ዝሓዙ ሰፈርትን ካብ ሕገ መንግስታዊ መሬት ትግራይ ከውፅና ተገቦም ዛጊት ከውፅእ ኣይከኣልን ዝበለ ወሲኹ ሕወሓት ካብ መቐለ ይትረፍ ተመዛበላይ ህዝብና ናንበረቦቱ ክምለስ ዘኽእል ውሑስ ኩነታት ክፍጠር ነቲ ኣብ ትሕቲ ወራር ዘሎ ህዝብና እውን ዕጡቃት ብምውዳብን ብምስልጣንን ብመንነቱ ክቕተል ክጭወን ክሳቐና ምድጋፍ ተጸሚዱ ከም ዝርከቡን ኣካል ናይ ትኽስ ገይርዎሎም ስለዚ ማሕበረሰብ ዓለምና ዛተይታ ሃገራትን ውዳበታትን ብፍላይ ድማ ኣሜሪካ ሕብረት ኤውሮፓን ሕብረት ኣፍሪካን ሰምዕ ፕሪቶሪያ ብዘይ ምፍጻሙ ኣብ ህዝብና ዝቕጽል ዘሎ ሰላሕታዊ ጆኖሳይድ ከብቅዕ እጃሞም ይጽዋዕ ኣለኹ ዝበለት ውድብ ኣብ መደምደምታም ኣፈጻጽማ ሰምዕ ፕሪቶሪያ ዝግምገም ፓነል ሕብረት ኣፍሪካ እውን ተረጋጋሚ ጻውዒት ውድብና ሕወሓት ኣወንታዊ ምላሽ ብምሃብ ሁሉ ኩነታት ኣፈጻጽማቱ ውዕል ክግምግም ዘለዎ ደረጃ ማሕበረሰብ ዓለም ክፍለጥ ይግባእ ክብሉን ጸዊዕሎም ሓደ ዕጡቕ በመኪና ናብ ቤተ ክርስቲያን ሚቺጋን ኣትዩ ተኽሲ ብምኽፋቱ ነቲ ህንጻ ብምንዳዱን ብውሕዱ 4 ሰባት ክሞቱ ከለዉ ካልኦት ሓያሎ ድማ ከም ዝቆሰሉ ፖሊስ ገሊጹሎም ኣብ ዲትሮይት ንሰሜን ምዕራብ 100 ኪሎ ሜትር ርሒቓ ብትርከብ ግራንድ ብላክ ኣማይት ኣመንቲ ክርስትና ኣብ ጸሎትን ከለዉ ኣብ ልዕሊኦም ጭካናዊ መጥቃዕቲ ተፈጺሙ ዘሎም እቲ ጃኮብ ሳንዶርድ ዝተባሃለ ወዲ 40 ዓመት ጦርጦር ድሕሪ ዝፈጸሞ መጥቃዕቲ ኣብ ምዕሸግ መካይን ናይታ ቤተ ክርስቲያን ብጥይት ተቐቲሉ ሰመዝነት ፍጻመ ብዕላማ ዝተገብረ ዓመጽ ብምባል ይምርምሮ እኮ እንተሃለዉ ንምንታይ ከምኡ ከም ዝገበረ ግን ብንጹር ዝተፈለጠ ነገር የለን 4 ግዳያት ብጥይት ከም ዝሞቱ ሓላፊ ፖሊስ ከተማ ግራንድ ብላክ ዊልያም ሬኔ ብሰንበት ኣብ ዝሃበ ጋዜጣዊ መግለጺ ዝገለጸ ኮይኑ
تستفتر بارع عبتن صعابي عنوات كم زوردن جلس سبعة دما كم زي ترخبون تشفرينيه جليسيم عبا ساعات كن مغطريا مع السبات بيت كريستيان بصلوتن كله ناوشت هنصا بمكينة دحر مقطع بوزع طيايتن عبتم سبات كم استوكسن بوليس بغصبت عبتو بوتا بمركاب مستول كسب تخص خمز قطمن هاريمم كم زقاتلون ارغاقيصم هلوم اتبارع مع اسم بخامين كم استخسات بلك عن مفلات نصعر على ناس بلا حلاف بوليس تطرطر كون له خمز ولعقن امن يللم حلاف بوليس كتما جراند بلاك ويليام رينيه توم تساتفت ጸሎት ኣብቲ ቤተ ክርስቲያን ዝነበሩ ህፃናትን ቆልዑን ምድሓን ዝገበሮ ጅንነቱን ንይድሎም መርመራ ዘካይዱ አካላት ካብ ምንታይ ነቂሉ መጥቃዕት ከም ዝተፈጸመ ንምፍላጥ ኣብ ንብረትን ሞባይልን ተጠርጦር ፍተሻ ንገብራለና ዝብሉ ኮይኖም ወሃብ ቃል ፖሊስ ግዛት ሚቺጋን ኪም ፔተር ንጋዜጠኛታት ዝሃበቶ መግለጺ ኣብ ካልኦ ቦታታት መፈራራሕ ቦምባው መጥቃዕት ከም ዝነበረን ፖሊስ ካሊ ከም ዝኻለን ገሊጻላ ዶናልድ ትራምፕ ብዛዕባ መጥቃዕቲ መብርህ ከም ዝተዋሃበ ብምግላጽ ኤፍቢአይ ነቲ ፌደራላዊ ምርመራ خمرح مخانون አረጋግጬሎም አበ ቱር ሶሻል ላብ ጸሐፈ ጽሑፍ ንአመንት ክርስትና አሜሪካ ዓላማ ዝገበረ ካልመት ቃቲ ክብሉን ገሊጽ ወይም ዋና ዓቃብ ሕግ አሜሪካ ፖምቦንድ አብ ኤክስ ኣብ ዘርግሖ ጽሑፍ አበ ከም ዝበለና ያምልኾ ቦታ ዝፍጸም ዓመጽ ልብ ሰብሪ ድሕር ምባል መንት ግዳያት ናይ ዘስካጋ ትራጀዲ አብ ጸሎት ተጸምበርን ውን ይልሎም አምሓዳሪት ሚቺጋን ግሬንች ዊትመር ነትፍጻመ ብምኹናን ኣብ ዝኾነ ቦታ ብፍላይ ኣብ ሓደ ናይ ያምልኾ ቦታ ዝፍጸም ዓመጽ ተቀባልነት የብሉን ድሕር ምባል ነትኹነታት ካቶል ከምዘላውን ገሊጻለም ዝኸበርኩም ተኻተልትና ህዚ ጄስቲዲው ምሳና ስለጸናኹም ብልብና መስገን ምስ ሓደሽ ማዕባለታት ክንራኸቢና ደጊመ ሩሕ ዝብርሃን መስቀል